ሰላም ከመይ ተምሲዮ ክብራ ሰማዕትና ዝዓበይቲ ዜናታት ሃገራት ኖርዲክ ኣገደስቲ ኣህጉራዊ ፍጻመታት ነቕርበሉ ሃርሜኒ ሚድያ እዩ ከም ወትሩ ንሎም ሓሙስ 12 ጥቅምቲ ዘዳለናዮም ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና ንምክትታልኩም እናዓደምና ቀንዲ ነጥብታቶም ክነቕድም ድሕሪ መወዳእታ ናይ ዝሓለፈ ሰሙን ወታደራዊ ክንፊ ሓማስ ኣብ ልዕሊ እስራኤል ዘካየዶ ሓያል መጥቃዕትን ጭውያን ብዙሓት ኣብ ሾደን ዝቕመጡ ይሁድ ብዛዕባ ድሕነቶም ስክፍታ ከም ዝስምዖ ምግላጾም ዕዳጋ ስራሕ ሾደን እናተዳኸመ ይኸይድ ከም ዘሎ ዘርእዩ ምልክታት ይበራኸቱ ምህላዎም ናይ ቀረብ እዋን ሃዛት ምምልካቶም ኣብ ሳይበር ሴኩሪቲ ዘተኩር ሓድሽ ላዕለዋይ ትምህርቲ ሰሙያ ኢንፎርሜሽን ቴክኖሎጂ ጎኒ ጎኒ ንብር ስርሖም ንፒኤችዲ ክመሃሩ መታብዒ ስጉምቲ ምውሳዱ ከምኡን ሰበስልጣን እስጳኛ መዝገብገበን ዘለዎም ወፃተኛታት በጻሕቲ ቪዛ ክኽልከሉ ዘኽእል ዳታቤዝ ፆታዊ ዓመፅ ክዳሎ ምትሕስሳቦምን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም ደጊምና እናዓደምና ሕጂ በቐጥታ ናብ ዝርዝራቱ ድሕሪ መወዳእታ ናይ ዝሓለፈ ሰሙን ወታደራዊ ክንፊ ሓማስ ኣብ ልዕሊ እስራኤል ዘካየዱ ሓያል መጥቃዕትን ጭውያን ብዙሓት ኣብ ሾደን ዝቕመጡ ኣይሁዳውያን ብዛዕባ ድሕነቶም ስክፍታ ከም ዝስምዖም ይገልጹ ኣለዉ ኣብ ከተማታት ደቡባዊ ሾደን ንሓማስ ዝድግፉ ሰልፍታት ምክያዶም ከዓ ነዚ ስጋኣት ኣዛይድዎ ኣሎ በዚ ድማ ኣብ ዮቶበሪ ዝርከብ ጉባኤ ኣይሁድ ኣባላቱ ካብ ቤቶም ወፃኢ ዝኾነ ናይ ኣይሁድ ምልክት ከይሒዙ ወይ ድማ ኣብ ገዳም ብቋንቋ ዕብራይስጥ ካብ ምዝራብ ክቁጠቡ መኺሩ ኣሎ ቀዳመንበር ማሕበር ኣይሁድ ኣብ ማልም ሚያ ካድጋር ኣብዚ ሕጂ እዋን ኣብ ልዕሊ ኣይሁዳውያን ብዓይነቱ ዝተፈለየ ስጋኣታት ድሕነት ተኸሲቱ ብምህላው ኣይሁዳውያን ከም ኮኸብ ዳዊት ዝኣመሰሉ ትምህርትታት እምነት ካብ ምጥቃም ክቁጠቡ መኺራ ኣላ ንሳን ባዕላ ኣብ እኩብ ህዝቢ ብቋንቋ ዕብራይስጥ ትዛረብ እኳ እንተነበረት ኣብዚ ሕጂ እዋን ግና ነዚ ክትሓድግ ምውሳና ወሲኻ ገሊጻ ኣላ ብተመሳሳሊ ኣብ ዝሓለፈ ሒደት መዓልትታት ኣብ ልዕሊ ኣይሁድን ውሉዳቶምን ምፍራህን ምንግልታዕን ምብፅሑ ጉባኤ ኣይሁድ ማልም ገሊጹ ኣሎ ቀዳማይ ሚኒስተር ሾደን ኦልፍ ክሪስተርሰን ኣብ ማልም ዝርከብ ጉባኤ ኣይሁድ ብምብፃሕ ምስ ምድጋስ ንጡፍ ግርጭት እስራኤልን ፍልስጤምን ኣብ ሾደን ፀረ ሰማያውነት ክውስኽ ከም ዝኽእል ዘለዎ ስክፍታ ምግላጹን ኣብያተ ትምህርትን ካልኦት ትካላትን ከዓ ፀረ ኣይሁዳዊ ናይ ፀልእ ዘመተ ብመንግስቲ ሾደን ጨሪሱ ዘይፅወር ተግባር ምዃኑ ከረጋግፃ ምግላጹን ሬድዮ ሾደን ዘኪራ ኣላ ብተመሳሳሊ ዜና መንግስቲ ሾደን ናብ እስራኤልን ግዝኣት ፍልስጤምን ተዓፅዮም ዘለዉ ሾደናውያን ከውፅኦም ከም ዝደሊ ሚኒስትሪ ጉዳያት ወፃኢ ንማዕከን ዜናቲ ተሓቢሩ ኣብ ወሰን ቴል ኣቪቭ ኣብ ዝርከብ መዓርፎ ነፈርቲ ቤንጉሪዮን ዜጋታት ሾደን ናይ ምውፃእ በረራታት ንምክያድ ትልሚ ምህላውን ኣረጋጊጹ እቲ ምውፃእ መዓዝ ከም ዝጅምር ዝተወሰነ ዕለት ብዘይምህላው ዜጋታት ሾደን በዓላቶም ናብቲ መዓርፎ ነፈርቲ ክበፅሑ መተሓሳሰቢ ቀሪቡሉ ዕዳጋ ሽቕለት ሾደን እናተዳኸመ ይኸይድ ከም ዘሎ ዘርእዩ ምልክታት ይበራኸቱ ምህላዎም ናይ ቀረባ እዋን ሃዛት ኣመልኪቶም ኣብ ወርሒ መስከረም ስራሕ ኣልቦ ብምዃኖም ዝተመዝገቡ ሰባት ብቁፅሪ ምውሳኾም ካብ ስራሕ ናይ ምፍናው ምልክታት ከዓ ይብርክት ምህላው ከይኣክል ኣስራሕቲ ዝወሓዱ ናይ ስራሕ መዋዕውዒታት ይዝርግሑ ምህላዎም ገለ ካብዞም ነዝኣህቡ ዘግልሑ ተርእዮታት እዮም ይኹን እምበር እቲ ምዝሕሓል ዛጊት ብተዛማዲ ቅልል ዝበለ እዩ ክትብል ተንታነይቲ ኣገልግሎት ህዝባዊ ሽቕለት ኤሚል ፖርሽን ትገልጽ ካብ ዜናታት ሽቕለት ከይወፃና ትማል ረቡዕ ኣብ ስቶክሆልም ኣብ ኣፍ ደገ ቤት ፅሕፈት ኤጀንሲ ኢሚግሬሽን ብምእካብ ኣብ ሾደን ፍቓድ ስራሕ ንምርካብ ይኹን ንምሕዳስ ዝወፅእ ሓድሽ ደረጃ ደሞዝ ዝቃወም ሰልፊ ኣካይዶም ካብ ባሕቲ ሕዳር ጀሚሩ ዜጋ ኣባል ሃገራት ኣውሮጳዊ ሕብረት ዘይኮነ ሰብ ኣብ ሾደን ክሰርሕ ይኹን ዝፀንሐ ፍቓድ ስርሑ ንምሕዳስ ብውሕዱ ደመዙ 27360 ክሮና ወይ ልዕሊኡ ክረክብ ክግደድ እዩ እዚ ማለት ገለ ኣብ ሾደን ዝነብሩን ዝሰርሑን ሰባት ኣብቲ ሃገር ዝፀንሕሉ ግዜ ከብቅዕ ነዚ ውሳነ ብትርኢና ንቃወሞ ሰባት ኢና ብከምዚ ኣገባብ ከም ጓሓፍ ክንድርባ ይግባእን ክብል ራብያ ሊሱ ንሬድዮ ሾደን ገሊጹ ኣሎ ኣብ ሳይበር ሴኩሪቲ ዘተኩር ሓድሽ ላዕለዋይ ትምህርቲ ሰሙያ ኢንፎርሜሽን ቴክኖሎጂ ጎኒ ጎኒ ንብር ስርሖም ንፒኤችዲ ክመሃሩ ኣተባባዒ ስጉምቲ ወሲዱ ዝተበግሶ ብምትሕባር ብርክት ዝበላ ዩኒቨርሲታት ሾደንን መሻርክቲ ኢንዱስትሪን ተወሲዱ ዘሎ ኣብ ጉራ ኤውሮጳ ኣስታት 200,000 ተወሳኺ ክኢላታት ድሕነት ሳይበር ይድልያ ኣሎ ክብል ኣብቲ መደብ ዝነጥፍ ዘሎ ኣብ ዩኒቨርሲቲ ካልስታድ ፕሮፌሰር ድሕነት ዳታ ሲሞን ፊሸር ሁብነር ገሊጹ ኣሎ ካብ ዜናታት ድሕነት ከይወፃና ኣብ ሕብረተሰብ ሾደን ምስ ገበን ዝተሓዝ ክፍታታት ኣዝዩ ከም ዝወስኸ ብሃገራዊ ቤት ምክልኻል ገበን ሾደን ብራ ሎሚ ዝተሓትመ መፅናዕቲ ኣመልኪቱ ኣብዚ እዋን እዚ ህዝቢ ኣብ ስርዓተ ፍርሒ ሾደን ብፍላይ ኣብ ፖሊስ ዝነበረ እምነት ወሪዱ ኣሎ ክብል
ኣብ 2022 ኣብ ልዕሊ ገመን ዝነበረ ራእያ ዝግምግም ዓመታዊ መጽናዕቲ ኣጣሊሉ ብዙሕ ናይቶም ኣብ ሕብረተሰብ ብዛዕባ ዝፍጸም ገበን ዓብሲ ክፍተት ዘለዎም ሰባት ምስ ዝሓለፈ ዓመት ክነጻጸር እንከሎ ኣዝዩ ወሲኹ ኣሎ ትብል ተመራማሪት ብራ ኤሚል ሆልስት ንሬድዮ ሽወደን ትማል ምሸት ኣብ ኡፕሳላ ኣብ ዝርከብ ኣባይቲ ኣብ ዝተኻየደ ወፍሪ ፍተሻ ኣማይት ኪሎ ነታዊ ከም ዝተታሕዘ ጋዜጣ ኡፕሳላ ኒያ ቲንዲንግ ሓቢራ ብመሰረት ሓላፊ ስርሒታት ሃገራዊ ስኳድ ቦምብ ፖሊስ ጆዋን ዋላንደር እዚ ኣብ ዝሓለፈ ዓመታት ካብ ዝተገብሩ ነታውጊያ ኣብ ትሕቲ ቁፅፅር ናይ ምእታው ስርሒታት እቲ ሓደ እዩ እዚ ስርሒት ምስ ጉጅለታት ዝተኣሳሰሩ ብርክት ዝበሉ ፍንጀራታት ክከላኸል ከም ዝኽእል ዋላንደር ወሲኹ ገሊጹ ኣሎ ምስ ሃርሜኒ ሚድያ ከም ዘለኹም ክብራ ሰማዕትና ኣብ መወዳእታ ሰብ መዚ ስፔን መዝገብ ገበን ዘለዎም ወጻተኛታት በጻሕቲ ቪዛ ክኽልከሉ ዝኽእል ዳታቤዝ ፆታዊ ዓመፅ ክህሉ ሚኒስትሪ ማዕርነት ስፔን ሓሳብ ኣቕሪባ ኣብ ዝሓለፈ ወርሒ ኣብ ስፔን ፆታዊ ዓመፅ እናወሰኸ ኣብ ዝኸደሉ ዘሎ እዋን ኣብ ዝተኻየደ ኣኼባ ኮሚቴ ቅልውላው ኣብ መላ ኣውሮጳ ዝካየድ ምክልኻል ግዳያት ከምኡውን ኣብ መንጎ ሃገራት ኣውሮጳ ምትሕብባርን ምክፍፋልን ክህሉ ከም ዝኽእል ሓሳብ ቀሪቡሎ ትእማመ ብሚኒስትሪ ማዕርነት ስፔን ብዕምቆት ክጽናዕ ተዳልዩ ኣሎ ኣብ 2023 ግዳያት ፆታዊ ዓመፅ ዝኾና ደቂ ኣንስትዮ ኣብቲ ሃገር ንቱሪዝም ወይ ንነዊሕ ጻንሖት ናብቲ ሃገር ተጓዒዘን እየን ኣብዚ ሰመር ኣብ እስጳኛ ብዕረፍቲ ዝነበሩ መንእሰያት ኣውሮጳን ክልተ ጉጅላዊ ፆታዊ ምድፋር ምፍጻሞም ካልኦት ብዙሓት ኣካላውን ፆታውን ምድፋር ከዓ ከም እትኸሱ ተገሊጹ ብዘይካዚ ኣብ እስጳኛ ቅትለት ደቂ ኣንስትዮ እናወሰኸ ክኸይድ መጽንሑ ተፈሊጡ ኣብ ወርሒ መስከረም ጥራይ 10 ደቂ ኣንስትዮ ብመጻምትን ወይ መጻምተን ነበር ተቐቲለን እየን እዚ ድማ ምስ መስከረም 2018 ዘመዓራረ ዝኸፈ ወርሒ ተባሂሉ ተለሊሉ ኣሎ ኣብ ዝሓለፈ ሰነ ሚኒስትሪ ውሽጣዊ ጉዳያት ስፔን ኣብቲ ሃገር ንዝፍጸም ፆታዊ ዓመፅ ንምምካት ዓብዪ ውጥን ኣውፂኡ ነይሩ እቲ ብሕብረት ኣውሮጳ ዝጸደቐ ናይ መጀመርታ መደብ ምክልኻል ፆታዊ ዓመፅ 2023 ክሳብ 2027 ንፖሊስ ምወላን ሓድሽ ስልጠናን ዝህብ ከምኡውን ፆታዊ ዓመፅ ንምክልኻልን ዝተመሓየሸ ድሕረ ክንክን ንምሃብን ዘሕግዝ ሓድሽ ቴክኖሎጂያዊ ኣገባባትን ዘጠቓልል እዩ ነይሩ ብመሰረት ጸብጻብ ዘሎ ካል እምበር ክቡራት ሰማዕትና ንሎሚ ሓሙስ 12 ጥቅምቲ ብሃርሜኒ ሚድያ ዝተዳለወ ሓፀርቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እዞም ክሳብ ሕጂ ክትከታተልዎም ጸናሕኩም እዮም ምሳና ብምጽናሕኩም ኣዚና እናመስገንና ብዝንሰናበተኩም ሰላም